بتقام مسألة شخم زتبحالو لعلى عصرت عبالة سراوي تجراي تأثيرام سممع بريتوريانا مفراس حدقا كم زنسلالو تجالي تولام صلاتي تيبيا كم تقرو كمال لحد بحدك نراق فومينا كبل قدماي منيسر أبي أحمد تحنم مسي إرترا شركة فتيرا كبهال الله تنحق قبتي يابل على إرترايان سقومتي جمير الله سلام تعناه بلنا بيتسب بكل ميديا نساعد زحزنا محابريتاتات بقند نتبتات فيلمنا نسانا مكتتالكم بخبر بمعدام ناب زرزرام مبيلنا بريزيدنت تجزاو من محضر تجرا جنرال تادس ورده مس توكالي بروجرام مجمع عالم أبي إثيوبيا زلاتان ميلسي تشزاتيوم أبدا محوي تجرا بتخرج كم سرح توكالي بروجرام مجمع عالم أبي إثيوبيا زلاتان ميلسي تشي جلي تلام بروجرام مجمع عالم أبي تجرا بتبغى خنا بحماق جزء زي تفعيل صفحات راح تنداس راح زمت تكالي دما إلى لام سلزو خنا أبي تجرا ببروجرام مجمع عالم نسرح زلوا من كسغاس نمرأي بممتع حق سيلو بغت على أبدا محوي تجرا بتخرج كم سرحون جلي تام بفلاي مس محبر ورد تجرا بمتحبر السرح زلوا سرحت محواي من نابرن معواي تتصاورنت وسنت مخانم تزاري بالله زلاتان ميلسج أبزبادو بتجرا راي عزبو بحجز بروجرام مجمع عالم زسرح زلوا بروجكتات عدوت كجبر مخانو تحبيره بخالع حبريتاس من مع بريتوريانا مفراس حرقا كم زنتلالو حد تبصاب أملاخيتهم كرم مثل الساعة متى بمانجو منجسي تيبيان هزباويان حرنة تجرا حوحات الناس من مع بريتوريا بمفرام بوحدو نخلت عمتها نحد ماخينا زهد دمتطيت دو زبلني الولا قبل على تجرا سفت ماخينات بمبل 20 حدن كفل زمن اب عالم كاب استغير قتلتي جچتات حد مخانو اب مزغبير كب زبل صبصاب جاست سيكوريتي اب 6 مليون سبات زنبرلا كوابي طراي بجمجام 600 شح سبيلات نموت كم استغالع بمليون ادما اب حصر مكراز زساطح منبارو يزخاخر اب 11 وقطاطر اوروبا استختم سمم سلام بريتوريا تصابوتات دو كبل مولء سباو تبصحنت كلو كاب معرب تجرا حويسو كلهم نلالاو مريت تجراي زغبو طعطوات حيلታት امحرا سراوت ኤርትራን ካሎት حيلታትን ኮጽን መሰጋገር ፍትሒ ክትግበር ይጽዋዕ ዝበለት ጸብጻብ ኮይን ግና እቲ ዝነበረ ንጥፎ ገደው ክብልን ከሎ ብዙሓት ካብ ውዕላት ናይ ስምምዕ ግን በባህግንበር ኣብ ባይታ ክትግበሩ ኣይካልን ክብል ገሊጹም ስምምዕ ፕሪቶሪያ ካብ ፌደራላዊ حيلታት ወጻይ ዘሎ ዕጡቃት ኩሎም ካብ ላላው መሬት ትግራይ ክስሕብ ጻውዒት ዋላኳ እንተቅረበ ሓዝጎን ሰፊሕ ክፋል ምዕራብ ደቡብ ሰሜን ትግራይ ኣብ ታሕቲ ቁጽር ወረርቲ حيلታት ከም ዝርከብን እዞም حيلታት ዚኦም ሓዝጎን بغصالነት ካብ ቤገሰት مفጻመም ይቅጽሉ ከም ዘለው ኣብቲ ጸብጻብ ቀሪቦላም መንግስቲ ኢትዮጵያ ኣብ ዋዕል ፕሪቶሪያ ሰፈርነት ጥብታት ሙሉእ ከተግብሮም ብዘይ ምኻለት ግጭት ዳግማይ ከይለዓልን ርጋት ትዞባ ናብ ሓደጋ ከይሳጣሕ ስጋቶለ ዝበለት ጸብጻብ ዛጊድ ፍትሕን ተሓታትነትን ዘይምህላው ኣብ ውሽጢ መሪሕነት ትግራይ ምፍንጫል ምፍጣር እውን ነቲ ትግባር ሓሊኽዎ እዩ ክብል ገሊጾላም ተወሳኺ እልቂትን ምብስባስን ከይህሉ ኣብ ምፍርራም ስምምዕ ፕሪቶሪያ ልዑል ዲፕሎማስያዊ ታራ ዝተጻወተት ኣሜሪካ ሓዊሱ ዘባውን ህግራውን ተዋሳእቲ ኣብቲ ዞባ ንዘሎ ሓደጋታት ኣትኩሮም ዳግማይ ክዋፈሩ ኣብ ልዕልነት ስምምዕ ኣብ ዘይትግብሩ እገዳ ክገብሩ ኣብ መላእ ኢትዮጵያ ዝካየድ ፖለቲካዊ ዘትን ዓርቅን ጻዕርታት ክድግፈሎም ዝበለ ጃስት ሴኩሪቲ ካብ ዝሓሊፉ ኣብቶም ካብ መረቦቶም ተመዛቢሎም ኣብ ከቢድ ሓስረ መከራ ዘለዎም ኣይተ ሸሓት ሰባት ስቃይ ደቂ ሰባት ንምንካይ ወሃብቲ ረድኤትን ለገስትን ሰብኣዊ ሓገዝ ብቕልጡፍ ደገፈን ከዕብያ ኣለወን ኢሎም ጃስት ሴኩሪቲ ኣብ ጸብጻቡ ካብ 2020 ክሳብ 2022 ነቆጣጥር ኣውሮፓ ኣብ ዝነበረ ኩናት ትግራይ ብዘይካቲ ኣብ ውሽጢ ክልተ ዓመት ጥራይ ዘጋጠመ ቁጽሪ ሞት ስርዓት ክንክን ጥዕና ትኽልል ክፈርስን ትካላት ክንክን ጥዕና ከዓንን እውን ምኽንያት ኮይነለ ኢሉ ሓርሻን ካልኦት ንህላው ህዝቢ መተካታ ዘይብሎም ምስ ምግቢ ዝተኣሳሰሩ ታሕተ ቅርጽታትን ስለ ዝዓነው ሓዘረት ምግብን ቅልውላው ኣመጋግባ ነስዒብ እዩ ነዚ ዝመጣጥን ቀጻል ነዘለዎ ደገፍ ድማ ትግራይ ትጠልብ ክብል ገሊጾላም تقام سلفوت شهم استبحالو لعل عصرت عبالات سراوت تجراي تأثيرام كساب حز دهيوم سب كيف التخل كيلوم نعسرا معلتا تأثيرام زلو عبالات آرمي عصرت حمشة مقالة مكانايزد بتأزاز عزاز جنبار مارشا بيانن بغندر ما مكتل قوعش قابرة زنبر حزقن نارم عصرت حمشة حزوا زلو كوميسار كونريل معاشا قابرة مكاين لزوم تقادلتي زخونة سب كي رخبوم النخل كلك ساب لومي نعسرا معلتات زاكل آسير وميركبي بالناز حبريتا زكالعة أخصموان مرخو تحفاش كونريل معاشا
ሓሙሽተ ገብረ ሚካኤል ንዞም 12 ተጋደልቲ መሃያዊ ሒድና ከፊልና ከም ካልኦት ተጋደልቲ ብማዕረ ተራእናን ኢሎም ብምሕታቶምን ሰልፊ ስለ ዝወፅን ካሊእ ወንጀል ከም ዝሰርሑ ናይ ሓሶት መሰኻኽር ክእክብ ንብፆቶም ሓስዮም ክምስክሩ ይሰብኽን የገድዶምን ኣሎ ድማ ኢሉ ወሲኹም ምክትል ኣዛዚ ኣርማ 15 ጉዕሽ ገብረ ዝነበረ ኮሚሳር ኣባልቶም ምስ ሕወሓት ዝወገኑ መራሕቲ ላዕሊ ኮር ዝኾነ ኣኽሱማውያን መራኸብቲ ሓፋሽ ብዛዕባ ዞም ዝተኣሰሩ ተጋደልቲ ዝምልከት ሓበሬታ ክህበና ደዊልና ሓቲትና ዝፈልጦ ነገር ከም ዘየለን ከዛርበና ፈቃደኛ ከም ዘይኮነን ስልኩ ብምዕፃው ገሊጹልና ልክብል እውን እቲ ሓበሬታ ወሲኾም መላኺቶም እቶም ሰላማዊ ሰልፊ ወፂኹም ተባሂሎም ተኣሲሮም ዘለዉ ኣባላት ኣርማ 15 ክፍለ ሰራዊት መቐለ መከናይዝድ እዞም ዝስዕቡ እዮም ቀዳማይ ተጋዳላይ ተኽልቲ ኪዳነ ካልኣይ ተጋዳላይ መኮነን ማዕሾ ሳልሳይ ተጋዳላይ ክብሮም አብራር ራብዓይ ተጋዳላይ ታሪኩ ግርማ ሓምሻይ ተጋዳላይ ፍትዊ መሓሪ ሻድሻይ ተጋዳላይ ሃይላይ በየነ ሻውዓይ ተጋዳላይ ክብሮም ሽሻይ ሻምናይ ተጋዳላይ ተኽልቲ ሸሪፎ ታሻዓይ ክብሮም ገብረ ገርግስ 10 ተጋዳላይ ሃፍቶም ብርሃኖም 11 መምራን ገሶም መብራህቶም 12 ሃፍታይ ሃይላይ ወርቂዱ ምዃኖም ተፈሊጡ ዘሎም ቅድሚ ሓዝኒ መዓልታት ብዘለቐ ተቃውሞ ኣብ ዝተፈላለዩ ከባቢታት ትግራይ ካብ እንዳምን መንገዲ ዓፂ ዝነበረ ሰራዊት ትግራይ ብኣፈኛታትን ሚድያታትን ሕወሓት ንዝገበረ ተቃውሞ የቕሬታ ሓቲቱ ዋላ ተባሂሉሉ እኳ እንተነበረ ኣብ ዝቕንያት ኣርሚ 31 ኣብ መጀመርታ ወርሒ ሕዳር ድማ ኣርማ 15 ኣብ ዝተቃውሞ ሰልፊ ተመሊሰን እየን ኣባላት ኣርማ 15 ኣብ መጀመርታ ወርሒ ሕዳር ኣብ ከተማ ዓዲግራት ኣብ ዘካየድዎ ሰልፊ ሕቶ ናይ መለሰልና ክነብር ኢና እንደሊ ኮንቱ መስዋዕቲ ንኸፍልን መሰል ተጋደልቲ ከበር ትግራይ ኩላትና ደሚና ኣላኢና ኣብ ትግራይ 2-3 ዓይነት ተጋዳላይ የለን ፍትሕን ገስ መሰረታዊ ሕቶታት ስድራ ስውእ ተጋደልቲ ጉዳት ኩናት መለስ ተጋደልቲ ቅድሚ ሰልፊ ምውፆም ሓሲብካ ክምለሰሎ ዝብሉ ድምፅታት ተስሚዖም ነይሮም ቅድሚ ሕዚ እውን ኣባላት ሰራዊት ትግራይ መንገዲ ምዕፃው ሓዊሱቶም ብዝተፈላለዩ መንገድታት ተቃውሞ ዘስምዑ ሰልፈኛታት ካብ ሕቶ መሃያ ጀሚሩ ክሳብ ሌላን ጉዴላን ከቕርቡ ተሰሚዖም ነይሮም ናይ ዝሓለፈ እዋን ኩናት ክፍሊትን ሕቶ መሬትን ሓሊፉ ወርሓዊ ክፍሊትና ብዋኑ ይበፅሕናን ዘሎ ብግቡእ ክዳናን ሳእናን ኣይተዋሃበናን ኣብ ጣብያታትን ከባቢያዊ መማሕዳርን ሰምዓይን ረክብን ብስሩ እውን ከም መጠን ተጋደልቲ ኣይንኽበርን ዝብሉን ካልኦትን ሕቶታት ኣልዒሎም ነይሮም ጸላት ኢትዮጵያ ከም ጸጉሪ ቁማል ሓደ በሓደ ክነራግፎም ኢና ክብል ቀዳማይ ሚኒስትር አብይ አሕመድ ተሓንዮም ዝኾነ ይኹን ትንኮሳን ፈተናን ኢትዮጵያ ካብ ጉዕዞ ብልጽግና ደው ከብላ ይኽእልን ክብል እውን እቲ ቀዳማይ ሚኒስትር ተሰሚዑ ኣሎ መበል 20 በዓል ብሔር ብሔረሰባትን ህዝብታትን ኢትዮጵያ ዲሞክራሲያዊ ምርድዳእ ንሕብረ ብሔራዊ ሓድነት ብዝብል ቴማ ኣብ ክልል ማእኸላይ ኢትዮጵያ ከተማ ሆሳዕና ተኸቢሩ ኣሎ ቀዳማይ ሚኒስትር አብይ አሕመድ ኣብቲ መበል 20 በዓል መዓልቲ ብሔር ብሔረሰባትን ህዝብታትን ኣብ ዘመሓላለፎ መልእኽቲ ዝኾነ ይኹን ፈተና ትንኮሳን ሓሳብ እንደ ኢትዮጵያ ካብ ብልጽግና ደው ከብላ ኣይኽእልን ኢሎም እቲ ቀዳማይ ሚኒስትር ብግልጽ ሽሞም ንዘይፀዋዕ ማእከላት ናይ ኢትዮጵያ ጸላእቲ ሓደ ብሓደ ክነራግፎም ኢና ኢሎም ካብ ኣያታትና ብደም ዝወረስናይ ናጽነት ንብልጽግና ምጽናዕ ካብ ዝወለዶ ትጽቢት ከም ዝግበር ዝሓበረ እቲ ቀዳማይ ሚኒስትር ኢትዮጵያ ብኩሉ መለክዕታት ካብ ጸልማት ናብ ወጋሕታ እናተሰጋገረት ምዃና ኣፍሊጦም ብልጽግና ምስኻዕ ፈታኒ ምዃኑ ብምሕባር ዝወረስናይ ነጻነት ጥራሕ ዘይኮነ ዝተሸከምናይ ናይ ወለዶ ሓደራ ክንሓስብ ኣለና ኢሎም ናይ ኢትዮጵያ ጸገም ጥራይ ዘይኮነስ ዓቕማውን ክንረአለና ዝበለ ተቀዳማይ ሚኒስትር ዝወለዶ ጸገማ ጥራይ ዘይኮነስ ዓቕማ ፈልፊሉ ናይ ምርኣይን ምውፃን ዘኽእሎ ኣለዎ ኢሎም ካብ ኢትዮጵያ ምቕባል ጥራይ ዘይኮነስ መሃብውን ከም ዘድሊ ብምግላጽ ዝጸንዓት ኢትዮጵያ ናብ ወለዶ ንምርካብ ሕብረ ብሔራውነት ኢትዮጵያ ምጥንኻር ኣገዳሲ ክብል ኣብቲ መድረኽ ተዛሪቡ ኣሎ ምስ ኤርትራ ሸርክነት ፈጢራ ክባህለላ ጽንሕ ግብጽ ኣብ ልዕሊ ኤርትራውያን ስጉምቲ ጀሚራ ግብጽ ኣብ ዝሓለፈ ቅንያት ብወግዒ ብዘይተገለጸ ምኽንያት ብሱቱር ብውሕዱ ልዕሊ 150 ዝኾኑ ኣብቲ ሃገር ክነብሩ ዝጸንሑ ኤርትራውያን ስደተኛታት ናብ ኤርትራ ከም ዝሰጎጎት ኣብ ግብጺ ዝቕመጡ ኤርትራውያን ሓቢሮም ኣሎም ከም ዝበለተርዮ ነዊሕ ዝጸንሐ ምዃኑ ዝገለጹቶም ነበርቲ እዚ ነቲ ኣብዚ ዝሓለፈ ሒደት ዋርሕ ዘጋጠመ ዝምልከት ጥራይ ምዃኑ እዮም ዝገልጹም በዚ መሰረት ኣብ ከባቢቲ ኣብ ካይሮ ኤርትራውያን ብበዝሒ ዝነብሩሉ ከባቢታት ድሕሪ ዝተገበረ ግፋ ፈለማ ምስተኣሰሩ ኣብ ጊሲም ሊዋ ዝበሃል ቤት ማእሰርቲ ካቡን ኣብ ጊሲም ቡላ ጸኒሖም ድማ ናብ ደጉ ዝበሃል ኣብያተ ማእሰርቲ ከም ዘሰጋገርዎም ዓድል ዝተባሃለ ንድሕንነቱ ሽሙ ዝተቐየረ ኤርትራዊ ንቢቢሲ ገሊጹ ኣሎ እቲ ዘሰክፍ እቲ ዝካየድ ግፋታት ንደቂ ኣንስትዮ ዘነጻጸረ ምዃኑ ዝተፈላለዩ ኤርትራውያን ወሃብቲ ሓበሬታ ካብ ካይሮ ይገልጸሎም ንኤርትራውያን ስደተኛታት ብፍላይ ድማ ደቂ ኣንስትዮ ወረቐት ያህልወን ገፊፎም ይኣስርወን ኣለዉ በቲ ዘሎ ግፋን ድሕሪ ተታሒዝካ ናብ ኤርትራ ምጥራዝ ጥራይ
ዘርኢናዮ ዕጫኻ ካሊ ወላ ሓንቲ የለን ይብል ዓድል ካብ ካይሮም ንሱነት ዝወርዶም ዘሎ ጸገማት ከረድእ እንከሎ ሓንቲ ኤርትራዊት ጓል ኣንስተይቲ ኣብ ስራሕ እንከላ ብምግፋፋ ውላዳ ምስ ገለፈተውቲ ከጽንጋዓ ተገዲዱ ይኹን እምበር ብዘይ ውላዳ ናብ ኤርትራ ከይጥርዝዋ ብምስጋእ ወዳ ናብቲ ቤት ማእሰር ተወሲዶም ክህብዋ እኳ እንተፈተኑ ስለ ዝኸልከልዋ ክሳብ ሓዚ ካብ ውላዳ ትፈልያ ክትሕየር ከም ዝተገደደት ይገልጽ። ተገዲዳ ናብ ኤርትራ ንኽጥረዝ ከይትውስን እውን ውላዳ ገዲፋ ክትከይድ ከቢድ እዩ ወፂያ ውላዳ ከይትኣሊ ድማ ዓድል የለን ምስ ውላዳ ከይትእሰር እውን ኣብዮማ ብምባል እቲ ዘላቲ ኩነታት ከቢድን ኣጨናቕን ምዃኑ የረድም። ብመሰረቲ እዞም ስደተኛታት ዝሃቦ ሓበሬታ መብዛሕትኦም ካብ ሓደ ወርሒ ክሳብ 3 ወርሒ ምስ ኣሰርዎም ብመንገዲ ኤምባሲ ኤርትራ ከም ዝጠረዝዎም ዝተረኸበ ሓበሬታ ኣመላኺቱ ኣሎ። ኣብ ግብፂ ንዘለዉ ኤርትራውያን ዘጋጥሞም ዘሎ ኩነታት እቲ ናይዚ እዋን ዝጸንከረ ምዃኑ ብፍላይቶም ነዊሕ ኣብኡ ዝተቐመጡ ኤርትራውያን ክገልጹ ጸኒሖም እዮም። እዚ ሕዚ ዘሎ ቶሬታት ግፋን ምጥራዝ ናብ ኤርትራን ተኣሳሲሩ ኣብ ዝሓለፈ 2 ዓመት እዩ ገዲዱ ይብል ነዚ ጽሑፍ ሽሙ ድሕነቱ ዝተቐየረ ሽም ደሓን ዝተባህለ ኤርትራዊ እዩ። እዚ ማለት ድማ ድሕሪ ኩነታት ሱዳን ብዝሒ ስደተኛታት ዝፈጠሮ ማሕበረ ቁጠባዊ ጸቕጢ ዘጋደዶ ከም ዝኾነ ይገልጽ። ሽም ደሓን ነዊሕ ዓመታት ኣብቲ ሃገር ዝተቐመጠ ኤርትራዊ ኮይኑ ንድሕሪት ምልስ ኢሉ ነቲ ኩነታት ክርእዮ ይፍትን። ኣብ ማሕበረሰብ ስደተኛታት ምስ መንበር ፍቓድ ተኣሳሲሩ ግፋን ምክልባትን ብኣባላት ፖሊስን ጸጥታን ዝጸንሐ ይኹን እምበር እዚ ናይ ሕዚ ኩነታት ግን ቅድም ኢሉ ብፍላይ ምስ ኩነታት ሸርፍን ቁጠባን ዝተተሓዘ ሸነኽ ከም ዘለዎ እውን የረድም። እቲ መስርሕ ብኣፍልጦ ኣብ ካይሮ ዝርከብ ኤምባሲ ኤርትራ ከም ዝካየድ ዝገልጽ ዓድል በጎኑ ነቶም ተገፊፎም ዝተኣሰሩ ናብ ኤምባሲ ኤርትራ እዮም ዝወስድዎም እቶም እሱራት ምስ መጽዎም ድማ እቲ መንግስቲ ብግዴታ ናቶም ፍቓድ ይደሊ ንዓድኹም ተመለሱ ወይ ድማ ሓላፍነት ኣይንወስድን ኢና ኢሎም እንታይ እዩ ምርጫኹም ይብልዎም እቶም ናብ ኤርትራ ክምለሱ ዝወሰኑ ድማ ኤምባሲ መስርሕ ምምላስ የሳልጠሎም ኢሎም እቶም ናብ ኤርትራ ክንከይድ ኣይንደልን ኢና ዝበሉ ግን በቃ ብዘይ ዝኾነ ይኹን ሕጋዊ መስርሕ ማሰርቲ ጥራይ ዕጮም ብምባል እቲ መስርሕ ከመይ ምዃኑ ወሃብቲ ሓበሬታ የረዱም። ኣብዚ ጉዳይ ዝምልከት ካብ ኤምባሲ ሃገር ኤርትራ ኣብ ግብፂ ሓበሬታ ተወኪስና ዝኾነ ምላሽ ግን ኣይተዋሃበናን ኢሉ ጸብጻብ ቢቢሲ። ኣብ ግብፂ ስደተኛታት ከእሰሩን ክስጓጉን ሓድሽ እኳ እንተዘይኮነ ቅድሚ ሕዚ እቶም ስደተኛታት ናብ UNHCR ምስ ጠርዑ ጠበቓ ተዋሂብዎም ብመስርሕ ቤት ፍርዲ ጉዳዮም ፍታሕ ይረኽብሉ ነይሮም እዮም። ሎሚ ግን እዚ መስርሕ ኣብ ዘይብሉ ስደተኛ ዝማጎት ይኹን ዝሰምዖም ከም ዘይለሕብሮም UNHCR ሎሚ ከም ቀደም ዓቕምን ጽልዋን የብሉን ኣባላቱ ዳርጋ ኩሎም ግብፃውያን ምዃኖም ድማ ሓጋዚ ኣይኮኑን ክብል ሽም ደሓን ይገልጽ። ኣብ ኤርትራ ምሳኣተውን ናብ ቤቶም ከም ዝፋነው ዝተረኸበ ሓበሬታ ይመልክት። እንተኾነ ሓያል ካብኣቶም ተመሊሶም ብስግረዶም ናብታ ብኹናት ትሕመስ ዘላ ሱዳንን ወይ ድማ ናብታ ድሕሪ ደማዊ ኩናት ገና ዘይሓወት ዘላ ትግራይን ይሰግሩ ካብኡ ድማ ናብ ግብፂ ዝተመለሱ ሓያል ከም ዘለው ዝረኸብና ሓበሬታ ኣመላኺቱ። ፍትዋትን ክብራትን ቤተሰብ በኩል ሚድያ ነሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኹም ይመስሉ ነይሮም። ንሰናይ ምክትታልኩም ብምምስጋን ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድላዋትና ላይክ ሸር ንሚድያና ሳብስክራይብ ብምግባር ቤተሰብ በኩል ሚድያ ኾኑ።